ዕዙዝ ሰላምታና ተቐበሉ ፈነወና ምክትታል ትርከቡ ዝኸበርኩም ተዓዘብትና፣ ከመይ ውዒልኩም? ንሎሚ ዓርቢ 12 መስከረም ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እንዳዓንደብኩ ብቐንዲ ርእስታቱ ፍለም። ኣብ ዞባ ማእከል ገስጋስ ወፍሪ ተምሃሮ ንልምዓት ብ10 መስከረም ተገምጊሙ። ኣብ ንኡስ ዞባ ፎሮ ሓረስቶት ምምሕዳር ከባቢ ዙላ ልምዓታዊ ወፍራታት የሰላስሉ ኣለዉ። ባህላዊ ውርሻ ብግቡእ ክዕቀብን ናብ ወለዶታት ክሰጋገርን መዘኻኸሪ ቀሪቡ። ባይቶ ጸጥታ ሕቡራት ሃገራት ኣብ ልዕሊ እስራኤል ጸቕጢ ክገብር ኢራን ጸዊዓ። ሽወደን ኣስታት 7.5 ቢልዮን ዶላር ዝዋግኡ ወተሃደራዊ ደገፍ ንዩክሬን ከም ትገብር ኣፍሊጣ። ፊሊፒንስን ኣውስትራልያን ንዝኸተመኦ ወተሃደራውን ጸጥታውን ስምምዕ ከተግብሮ ጀሚረን። ዝርዝር ዜና። ኣብ ዞባ ማእከል ንኣስታት ወርሕን ሰሙንን ዝተኻየደ ወፍሪ ተምሃሮ ንልምዓት ብ10 መስከረም ኣብ ዝተኻየደ ኣኼባ ተገምጊሙ። ወኪል ኤሪና ዮናታን የዕብዮ ዘዳለዎ ጸብጻብ ኣሎ፣ ጴጥሮስ መንግስ ከቕርቦ እዩ። ኣብ ዞባ ማእከል ካብ 7 ሓምለ ክሳብ 17 ነሓሰ 2025 ዝተኻየደ ወፍሪ ተምሃሮ ንልምዓት ዝምልከቶም ኣካላት ሚኒስትሪታት ትምህርትን ሕርሻን ኣብ ዝተረኽብሉ ብ10 መስከረም ተገምጊሙ። ኣብ ጨንፈር ትምህርቲ ሓላፊ ወፍሪ ተምሃሮ ንልምዓት ኣቶ ኤፍሬም ተኽሉ ኣብ ዘቕረቦ ጸብጻብ፣ ኣብቲ ወፍሪ 7401 ተምሃሮ ናይ 22 ኣብያተ ትምህርቲ ክሳተፉ መደብ እኳ እንተነበረ፣ 5.3 ሚእታዊት ብዝተፈላለየ ምኽንያት ከም ዘይወፈሩ ኣብሪሁ። ካብቶም ዝተሳተፉ 8348 ተምሃሮ፣ 55 ሚእታዊት ካብ ኣስመራ፣ 35 ሚእታዊት ድማ ካብ ንኡስ ዞባታት በሪኽ፣ ጋላ ነፍሕን ሰረጀቓን ምዃኖም ዝጠቐሰ ኣቶ ኤፍሬም፣ ኣብ 51 ነቑጣታት ተዘርጊሖም፣ 95 ሚእታዊት ኣብ ምዕቃብ ማይን ሓመድን፣ 5 ሚእታዊት ድማ ኣብ ካልእ ንጥፈታት ዘተኮረ ስራሕ ከም ዝዓመሙ ኣነጺሩ። በቲ ወፍሪ ልዕሊ 450,000 ሜትሮ ሓድሽ ቅነታዊ ዛላ ክስራሕ እንከሎ፣ ልዕሊ 42,000 ሜትሮ ከም ተጸገነ፣ 277,000 ንፈልሲ ዝኸውን ጎዳጉዲ ከም ተዃዕተ፣ 260,000 ፈልስታት ከም ተተኽለ፣ ከምኡውን ልዕሊ 60,000 ኣትክልቲ ከም ተኾስኮሰ ሓለፍቲ ንኡስ ኣብያተ ጽሕፈት ትምህርትን ሕርሻን ኣብ ዞባታት ገሊጾም። ተሳተፍቲ ኣብ ዝቐረበ ኣሃዛዊ ጸብጻብ ድሕሪ ዘካየድዎ ዘተ፣ ዓድታትን ምምሕዳራትን ሓላፍነት ሓለዋን ምክትታልን ዝተተኽለ ፈልስታት ክወስዳ፣ ዝፍወስ መሬት ካብ ከተማ ራሕቂ ስለ ዘሎ፣ ኣቕርቦት ኣገልግሎት መጓዓዝያ ንወፋሮ ብዕቱብ ክጥመት፣ ኣብ መንጎ ጨናፍር ትምህርትን ሕርሻን ዘሎ ናይ ስራሕ ዝምድና ክሕይል፣ ከምኡውን ጸገማት ተለልዮም ብኣጋ መፍትሒ ክናደየሎም ተላብዮም። ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዘስምዖ ቃል፣ ተዓሚሙ ዘሎ ስራሕ ኣዕጋቢ እኳ እንተኾነ፣ ንዝበረኸ ውጽኢት ብውህደት ክስራሕ ኣዘኻኺሩ። ኣብ መወዳእታ፣ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ማእከል ኮሎኔል ገብረሃንስ ወልደገርጊስ ኣብ ዘመሓላለፎ መልእኽቲ፣ ብተመሃሮን ኣለይቶምን ኣድማዒ ዕዮ ከም ተሰላሰለ ብምሕባር፣ ዋሕዲ ሰብ ሞያ ጥዕና ግቡእ ቆላሕታ ክወሃቦ፣ ኣብ ድሕነት ትራፊክ ዝተዋፈሩ ተመሃሮ ዝዓመምዎ ስራሕ ብዝምልከቶም ኣካላት ክግምገም ኣተሓሳሲቡ። ኣብ ንኡስ ዞባ ፎሮ ሓረስቶት ምምሕዳር ከባቢ ዙላ ካብ ከበሳ ዝወርድ ወሓይዝ ብምእላይ ናብ ረብሕኦም ብምውዓል ምህርቶም ንምስሳን ኣድማዒ ወፍራታት የካይዱ ኣለዉ። እቲ ዕማም ብሩባታት ዓሊገደ፣ ሓዳስን ኩመይለን ዝወርድ ወሓይዝ ናብ ግራውቲ ምእላይ፣ ብድበት ዝመልአት ዲጋ ምጽራግን ግርሁ ምጅራፍን የጠቓልል። ኣመሓዳሪ ምምሕዳር ከባቢ ዙላ ኣቶ ዑስማን ጃበራ ንኤሪና ኣብ ዝሃቦ ሓበሬታ፣ እቲ ስራሕ ኩሉ ዓቕምታት ብምውህሃድ ብማሽነሪ ዝተደገፈ ስለ ዝኾነ ስሉጥ ከም ዘሎ ሓቢሩ። ሓረስቶት ብወገኖም 100 ሄክታር ናይ ሕርሻ መሬት ከም ዘስተዩ ብምግላጽ፣ ዲጋ ፎሮ ድበት መሊኣ ስለ ዘላን ልዕሊ ዓቕሞም ስለ ዝኾነትን ክትጽረግ፣ ከምኡውን መእለይ ውሕጅ ማልካ ብጋቢዮን ንምዕጻው ቆላሕታ ክግበረሉ ተማሕጺኖም። እዚ ከምዚ ኢሉ እንከሎ፣ ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ነቲ ልምዓታዊ ወፍራታት ድሕሪ ምዕዛብ፣ ምምሕዳር ንኡስ ዞባ እጃሙ ከም ዘበርክት ኣረጋጊጹ። ኣካል ረቂቕ ባህላዊ ውርሻ ዝኾኑ ያታዊ ጸወታታት፣ ወግዕታትን ልምድታትን ክዕቀቡን ናብ ወለዶታት ክሰጋገሩን ብደረጃ ዞባ ዓንሰባ ኣብ ከተማ ከረን ኣብ ዝተወስደ ተበግሶ መዘኻኸሪ ቀሪቡ። ወኪል ኤሪና ቤትኤል ሰሎሞን ዘዳለወቶ ጸብጻብ ዳናይት ገብረህይወት ከተቕርቦ እያ። ኣካል ረቂቕ ባህላዊ ውርሻ ሃገርና ዝኾኑን ኣብ ሃይማኖታዊ በዓላትና ዝዝውተሩን ያታዊ ጸወታታት፣ ወግዕታትን ልምድታትን ግቡእ ኣድህቦ ተዋሂብዎም ክዕቀቡን ካብ ወለዶ ናብ ወለዶ ክሰጋገሩን መዘኻኸሪ ቀሪቡ። እዚ መዘኻኸሪ ኣብቲ ብ9 መስከረም ኣብ ጎደናታት ከተማ ከረን ንጸወታታት ቅንያት ቅዱስ ዮሃንስ ብኸፊል ንምንጽብራቕ ዝተወስደ ተበግሶ እዩ ቀሪቡ። ሓላፊ ጨንፈር ባህሊ ዞባ ዓንሰባ መምህር ሃብተማርያም መሓሪ ኣብ ዝሃቦ ቃል፣ ባህሊ መግለጺ መለለይን ክብርን ሕብረተሰብ ምዃኑ ብምጥቃስ፣ ምስ ዝተፈላለዩ በዓላትና ተኣሳሲሮም ዝዝውተሩ ያታዊ ጸወታታት፣ ልምድታትን ወግዕታትን ብዝግባእ ንምዕቃቦም ባይታ ምፍጣር ኣገዳሲ ምዃኑ ኣገንዚቡ። እቲ ብግዱሳት ውልቀ ሰባት ንባህልን ያታታትን ቅንያት ቅዱስ ዮሃንስ ብኸፊል ንምንጽብራቕ ዝተወስደ ተበግሶ፣ ዋላ እውን ብመጠኑ ኣብ ምዕቃብ ባህላዊ ውርሻ ኣበርክቶ ከም ዘለዎ እምንትኡ ዝገለጸ መምህር ሃብተማርያም፣ ንቕሓት ሕብረተሰብ ኣብዚ ዛዕባ ክብርኽ፣ ብመጽናዕቲ ዝተሰነየ ቀጻሊ ጎስጓሳት ክካየድ፣ መንእሰያት ባህሎም ንኽፈልጡ ጻዕርታት ከካይዱን ውሁድ ኣበርክቶ ዝምልከቶም ኣካላት ክዓዝዝን ተላብዩ። ነበርቲ ከተማ ከረን ኣብ ዝሃብዎ ርእይቶ፣ ተመሳሳሊ ተበግሶታት ነቲ ምስ ምዕቃብ ባህላዊ ውርሻ ተኣሳሲሩ ዝሕለን ሸቶታት ንምስማር ምቕሉል ተራ ከም ዘለዎ ብምሕባር፣ ባህሊ መንነትን መግለጽን ሕብረተሰብ ስለ ዝኾነ፣ ስድራ ቤታት ንዕቃበ ባህላዊ ውርሻ ኣተኩሮ ብምሃብ ውሉዳተን ክኹስኩሳ ኣዘኻኺሮም። ኣሃዱ ኣታዊ ግብርን ቀረጽን ምምሕዳር ዞባ ማእከል ን66 ሚእታዊት ካብ ዓማዊሉ ምኽፋል ግብርን ቀረጽን ከም ዘጻፈፈ ሓላፊ ናይቲ ኣሃዱ ኣቶ ሃብተ የዕብዮ ንኤሪና ሓቢሩ። እቲ ኣሃዱ ምስ መሻርኽቲ ኣካላት ቤት ጽሕፈት ኣታዊ ውሽጢ ሃገር፣ መጓዓዝያ ምድሪ፣ ሚኒስትሪ ንግዲ፣ ንግዳዊ ኮርፖሬሽን ባዶ 9፣ በዓል መዚ ሓይሊ ኤሌክትሪክ፣ ክፍሊ ህንጻዊ ልምዓት፣ ጨንፈር ሕግን ስርዓትን ጨንፈር ቱሪዝምን ዞባ ማእከል ብምውህሃድ ነቲ ስራሕ ከም ዘሰላሰሎ ኣቶ ሃብተ ኣረዲኡ። በዚ መሰረት ካብ 2022 ክሳብ 2024 ንዝነበረ ውንዙፍ ዕዳ ብምፍታሽ ብዝተኻየደ መስርሕ ምኽፋል ዝበዝሑ ዓማዊል ካብ ዕዳ ናጻ ክኾኑ ከለዉ፣ ዝተረፉ ከፈልቲ ግብሪ ድማ ኣብ መስርሕ ምጽፋፍ ከም ዝርከቡ ኣቶ ሃብተ ብተወሳኺ ሓቢሮም። ዓማዊል ብወገኖም በቲ ኣሃዱ ንዝወሃብ ዘሎ ኣገልግሎት ብምምስጋን ወረቓቕቶም ኣጻፊፎም ተቐሪቦም ኣብ ምኽፋል ግብሪ ምድንጓይ ከም ዘየለ ኣብ ርእይቶኦም ገሊጾም። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ኣስማጥ ንሽማግለታት ኮም ዝሰረቱ መደባት ተሃድሶን ልምዓትን ኣብ ስርሖም ዝሕግዞም ኣስተምህሮ ሂቡ። ዕላማ እቲ ኣስተምህሮ ሽማግለታት ኮም ዝሰረቱ ተሃድሶን ልምዓትን ኣብ ናብዮት ስንኩላንን ኣረጋውያንን ዘለዎም ኣፍልጦን ንቕሓትን ንምብራኽ ምዃኑ ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኮሎኔል ሳልሕ እድሪስ ገሊጹ። ኣመሓዳሪ እቲ ንኡስ ዞባ ኣቶ መሓረና ተኽለኣብ ብወገኑ፣ ተራን ኣበርክቶን ሽማግለ ዓዲ ቀሊል ከም ዘይኮነ ብምግላጽ፣ ከምዚ ዓይነት ኣስተምህሮ ንዝጸንሖም ኣፍልጦ ዘዕቢ ብምዃኑ ብዝለዓለ ክድፍኣሉ ዘኻኺሩ። ኣባላት ሽማግለ ተሃድሶን ልምዓትን ጽጉማት ወገናት ኣለልዮም ምዕሩይ ዕድላት ክረኽቡን መነባብሮኦም ክመሓየሽን ባይታ ከጣጥሑ ትጽቢት ከም ዝግበር ዝሓበረ ኣቶ መሓረና፣ ብፍላይ ዕድል ትምህርቲ ክረኽቡ ዘይከኣሉ ስንኩላን ቆልዑ መኣዲ ትምህርቲ ንምጽንባር ክሰርሑ ተላብዩ። ኣብ ንኡስ ዞባ ኣስማጥ ኣብ ትሕቲ ቤት ጽሕፈት ዕዮን ማሕበራዊ ድሕነትን ዝነጥፉ 40 ኣባላት ሽማግለ ተሃድሶን ልምዓትን ዓዲ ኣለዉ። ዝስዕብ ዜናታት ወጻኢ እዩ፣ ንምክትታልኩም ደጊምና ብኽብሪ ንዕደም። ዜና ወጻኢ። ባይቶ ጸጥታ ሕቡራት ሃገራት ነቲ እስራኤል ኣብ ዞባ ማእከላይ ምብራቕ ተካይዶ ዘላ ወተሃደራዊ ተጻብኦታት ንምግታእ ሓላፍነታዊ ተርኡ ብዘይምጽዋቱ ኢራን ወቒሳ። ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ትማሊ 11 መስከረም ምስ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ኣብ ዘካየዶ ናይ ቴሌፎን ዝርርብ፣ እቲ ባይቶ ኣብ ወሽመጥ ቃዛ ንዝካየድ ዘሎ ሰብኣዊ ቅልውላው ጸማም እዝኒ ምሃቡ ዘተሓሳስብ ምዃኑ ነጺሩ። እስራኤል ኣብ ምዕራባዊ ገማግም ተካይዶ ዘይሕጋዊ ህንጸት ሰፈራታት ብዝሰፍሐ መልክዑ ትቕጽሎ ኣብ ዘላትሉ፣ ባይቶ ጸጥታ ኢዱ ጣሚሩ ይዕዘብ ከም ዘሎ እውን እቲ ኢራናዊ ሚኒስተር ወቒሱ። ቀዳማይ ሚኒስተር እስራኤል በንያሚን ነታንያሁ፣ ሃገሩ ኣብ ምዕራባዊ ገማግም ትሃንጾ ሰፈራታት ከም ተስፍሖ ብምጥቃስ፣ ፍልስጤም እትበሃል ሃገር ከም ዘይትህሉ ብ11 መስከረም ምንጻሩ ይፍለጥ። እዚ ከምዚ ኢሉ እንከሎ፣ ባይቶ ጸጥታ እስራኤል ኣብ ዝሓለፈ ወርሒ ሰነ ኣብ ልዕሊ ኢራን ብዘካየደቶ መጥቃዕቲ ኣብ ልዕሊኣ ስጉምቲ ብዘይምውሳዱ ንሓላፍነታዊ ተራኡ ዘነኣእስ ምዃኑ ሚኒስተር ዒራቕጂ ገሊጹ። እስራኤል ኣብ ልዕሊ ፍልስጤም፣ ኢራን፣ ሶርያን ሊባኖስን ተካይዶ ወተሃደራዊ ተጻብኦታት ካብ መወዳእታ 2023 ከም ዘስፍሓቶ ዝጠቕሱ ጸብጻባት፣ ብሰንኪ ጸጥታ ዞባ ማእከላይ ምብራቕ ኣብ ሓደጋ ይወድቕ ከም ዘሎ የረድኡ። ሽወደን ኣስታት 7.5 ቢልዮን ዶላር ዝዋግኡ ወተሃደራዊ ደገፍ ንዩክሬን ከም ትገብር ኣፍሊጣ። እዚ ሚሳይላት፣ ጸረ ሚሳይላትን ነፈርትን ዘጠቓልል ደገፍ ኣብ ዝመጽእ ክልተ ዓመታት ከም ዝትግበር ሚኒስትሪ ምክልኻል ሽወደን ሓቢሩ ኣሎ። እዚ ከምዚ ኢሉ እንከሎ፣ ኣገዳሲ ምስ ዝኸውን ሃገሩ ንፖላንድ እውን ተመሳሳሊ ሓገዝ ክትገብረላ ከም ትኽእል መንግስቲ ሽወደን ገሊጹ። መግለጺ መንግስቲ ሽወደን ንጸጥታ ምብራቕ ኤውሮጳ ብሓፈሻ፣ ንኲናት ዩክሬን ድማ ብፍላይ መሊሱ ዘኽርር ምዃኑ ወተሃደራውያን ተንተንቲ ጠንቂቖም። ደገፍ ሃገራት ምዕራብ ንዩክሬን እቲ ኲናት ዝኸፍአ ኣንፈት ክሕዝን ብሰላማዊ መገዲ ከይዓርፍን ኣሉታዊ ተርኡ ይጻወት ከም ዘሎ እዩ ዝግለጽ። ፊሊፒንስን ኣውስትራልያን ኣብ ወተሃደራውን ጸጥታውን መዳያት ክተሓጋገዛ ዝኸተምኦ ስምምዕ ከተግብርኦ ከም ጀምራ ገሊጻን። ሚኒስተራት ምክልኻል ክልቲአን ሃገራት ኣብ ዝሓለፈ ወርሒ ነሓሰ ኣብ ከተማ ማኒላ ፊሊፒንስ ኣብ ዘካየድዎ ዝርርብ ኣብቲ ስምምዕ ከም ዝበጽሑ ዝፍለጥ ኮይኑ፣ ትግባሪኡ ከከም ቀዳምነቱ ከም ዝጀመረ ገሊጸን ኣለዋ። እቲ ስምምዕ ሰራዊት ክልቲአን ሃገራት ስሩዕ ሓባራዊ ልምምድ ከካይድን ወተሃደራዊ ሓበሬታ ክለዋወጥን ዘኽእል እዩ። ብዘይካዚ እቲ ክልተኣዊ ስምምዕ ኣውስትራልያ ኣብ ግዝኣት ፊሊፒንስ ወተሃደራዊ ማዓስከራት ክድኩን ዘፍቅድ ምዃኑ ተፈሊጡ። ከም ኣካል እቲ ስምምዕ ፊሊፒንስን ኣውስትራልያን ኣብ መወዳእታ ዝሓለፈ ወርሒ ነሓሰ ሓባራዊ ወተሃደራዊ ልምምድ ከም ዘካየዳ ዝዝከር እዩ። እቲ ስምምዕ ብጉዳይ እጀታ ባሕሪ ደቡብ ቻይና ኣብ መንጎ ቻይናን ፊሊፒንስን ዘሎ ምትፍናን ከሪሩ ኣብ ዘለወሉ እዋን ብምኽታሙ ነቲ ወጥሪ መሊሱ ከጋድዶ ከም ዝኽእል ይእመት። ጃፓንን ኣሜሪካን ትማሊ 11 መስከረም ሓባራዊ ወተሃደራዊ ልምምድ ኣብ ግዝኣት ጃፓን ከም ዘበገሳ ተቓሊሑ። ኣብቲ ንክልተ ሰሙን ዝቕጽል ልምምድ ኣስታት 2000 ኪሎ ሜተር ርሕቀት ንዘሎ ዕላማ ክወቅዕ ዓቕሚ ዘለዎ ስርሓት ኣሜሪካ ዝኾነ ታይፉን ዝተሰመየ ስርዓተ ሚሳይልን ካልእ ዝተረቓቐ ጽዋርን ቀሪቡ ከም ዘሎ ተገሊጹ። ብዘይካዚ 5200 ሰራዊት ኣሜሪካን 14,000 ሰራዊት ጃፓንን ኣብቲ ልምምድ ይሳተፉ ከም ዘለዉ ተሓቢሩ። እቲ ልምምድ ክመጽእ ዝኽእል ስግኣት ንምምካት ወተሃደራዊ ዓቕሚ ንምዕባይን ንምውሃድን ዝዓለመ ከም ዝኾነ ሚኒስትሪ ምክልኻል ጃፓን ኣብ ዘውፅኦ መግለጺ ኣፍሊጡ። እዚ ከምዚ ኢሉ እንከሎ፣ ቻይና ምውፋር ስርዓተ ሚሳይል ታይፉን ኣብ ጃፓን ንጸጥታ ካልኦት ሃገራት ብኣሉታ ዝጸሉን ንዞባዊ ሰላም ኣብ ሓደጋ ዘእቱን ምዃኑ ብምግላጽ ብትሪ ኮኒናቶ ኣላ። ኣሜሪካ ኣብ ዞባ ኤስያ ትኽተሎ ዘላ ፖሊሲ ጉጉይን ንዝኾነ ዘይርብሕን ምዃኑ ዝገልጽ መንግስቲ ቻይና፣ ኣብ ልኡላውነት፣ ጸጥታን ረብሓታትን ሃገሩ ዝግበር ምትእትታው ዓጸፋ ከም ዝምልሰሉ እዩ ከጠንቅቕ ጸኒሑ። ፕሬዚደንት ግብጺ ዓብደል ፋታሕ ኣልሲስን ቀዳመይቲ ሚኒስተር ቱኒዝያ ሳራ ዛፍራኒን ብ10 መስከረም ኣብ ከተማ ካይሮ ብዘካየድዎ ዝርርብ ኣብ ምምዕባል ክልተኣዊ ዝምድናን ዞባዊ ምውሃድን ዘትዮም። ብመሰረት ሓበሬታ ቤት ጽሕፈት ፕሬዚደንት ግብጺ፣ ክልቲኦም መራሕቲ ብዝተፈላለዩ ዓውድታት ክልተኣዊ ምትሕብባርን ምውሃድን ብቐጻሊ ምዕባይ ኣገዳሲ ከም ዝኾነ ተሰማሚዖም። ብዘይካዚ ኣብ መፋርቕ 1980ታት ዝተመስረተ ሓባራዊ ላዕለዋይ ሽማግለ ግብጽን ቱኒዝያን ክልተኣዊ ምትሕብባር ንምዕማቕን ኣብ ንግድን ወፍርን ዝያዳ ድልዱል ምትእስሳርን ምህናጽን ዝሕግዝ ስትራቴጂካዊ መድረኽ ምዃኑ ጉሊሖም። ፕሬዚደንት ግብጽን ቀዳመይቲ ሚኒስተር ቱኒዝያን ብተወሳኺ ዞባዊ ብድሆታት ንምምካትን ኣብ ማእከላይ ምብራቕን ሰሜን ኣፍሪቃን ተኸሲቱ ዘሎ ቅልውላው ንምፍታሕን ብሓባር ንምስራሕ ኣብ ምርዳእ በጺሖም። እዚ ከምዚ ኢሉ እንከሎ፣ መበል 18 ኣኼባ ሓባራዊ ላዕለዋይ ሽማግለ ግብጽን ቱኒዝያን ካብ ትማሊ 11 መስከረም ኣብ ከተማ ካይሮ ይካየድ ከም ዘሎ ተቓሊሑ። ኣብ ኢንዶኔዥያ ንመዓልታት ዝወቕዐ ብርቱዕ ዝናብ ብዘስዓቦ ዕልቕልቕ ብውሕዱ 20 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ረዲኡ። በቲ ኣብ ደሴት ባሊን ከባቢኣን ዘጋጠመ ተፈጥሮኣዊ ሓደጋ ዓሰርተታት ደሃዮም ጠፊኡ ብምህላው ቁጽሪ ምዉታት ክዛይድ ከም ዝኽእል ሰብ መዚ ስርሒት ምድሓን ህይወት ኢንዶኔዥያ ኣሚቶም። ኣብ ትሕቲ ቅርጺ እውን ከቢድ ዕንወት ከም ዝወረደ ዝገለጹ እቶም ሰብ መዚ ኣሽሓት ሰባት ከም ተመዛበሉ ኣፍሊጦም። እቲ ብርቱዕ ዝናብ ጌና ይቕጽል ብምህላው ነበርቲ ናብ ውሑስ ከባቢታት ክጉዕዙ መልእኽቲ ተመሓላሊፉ ኣሎ። መንግስቲ ኢንዶኔዥያ ግዳያት ንምድሓን ዝካየድ ስርሒት ክቀላጠፍ እውን ኣዚዙ ኣሎ። ኢንዶኔዥያ ብዕልቕልቕ፣ ምህማም መሬት፣ ምንቅጥቃጥ ምድሪ፣ እሳተ ጎመራን ካልእ ባህርያዊ ሓደጋታትን ሕልፊ ካልኦት ሃገራት ኤስያ ከም ትጥቃዕ ይግለጽ። ዜናታት ንምዝዛም ኣርእስታት ክደግመልኩም። ኣብ ዞባ ማእከል ገስጋስ ወፍሪ ተምሃሮ ንልምዓት ብ10 መስከረም ተገምጊሙ። ኣብ ንኡስ ዞባ ፎሮ ሓረስቶት ምምሕዳር ከባቢ ዙላ ልምዓታዊ ወፍራታት የሰላስሉ ኣለዉ። ባህላዊ ውርሻ ብግቡእ ክዕቀብን ናብ ወለዶታት ክሰጋገርን መዘኻኸሪ ቀሪቦም። ባይቶ ጸጥታ ሕቡራት ሃገራት ኣብ ልዕሊ እስራኤል ጸቕጢ ክገብር ኢራን ጸዊዓ። ሽወደን ኣስታት 7.5 ቢልዮን ዶላር ዝዋግኡ ወተሃደራዊ ደገፍ ንዩክሬን ከም ትገብር ኣፍሊጣ። ፊሊፒንስን ኣውስትራልያን ንዝኸተሞ ወተሃደራውን ጸጥታውን ስምምዕ ከተግብሮ ጀሚራ። ሓፈሻዊ ዜናታት ተዛዚሙሎ፣ ምስ ዝተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።